እንተ ደኣ የሱስ ክርስቶስ ዓርክኹም ኮይኑ፣ ዓርኪ ናይዛ ህይወት እዚኣትን ዓርኪ ናይ ዘለኣለምን ደኣ ግበርዎ እምበር፣ መጻንሒ ኣይትግበርዎ። እዚ ዓርኪ እዚ ዝከሓድ ዓርኪ ኣይኮነን። ከምታ ንሱ ድኽነትና ዝጾረ፣ መከራና ዝጸገበ፣ ጸላእቲ ከለና መፍቀሪና ዝኾነ፣ ውርደትና እተሰከመ፣ ድኽነትና እተሰከመ፣ ንሕና ኸኣ ጸርፊ ንስሙ፣ ድኽነት እውን ተመጸ ንስሙ፣ ሄይ፣ ቃል ኣምላኽ ትብል እዚ፣ ድኻራትሲ ኩሉ ሳዕ ምሳኻትኩም ኣለዉ። ኣብዚ ምድሪ እዚ ብሃብቲ ምእንቲ ከይጽየቐና፣ ልብና ኸኣ ምድራዊ ኮይኑ ከይተርፍ ኢሉ የሱስ ክርስቶስ ድኽነት ዝመረጸ ብምርጫኡ ብፍታዉ እምበር ዝገደዶ የልቦን። ኣየናይ ሄሮድስ እዩ ንየሱስ ክርስቶስ ኢዱ ከንብረሉ ዝኽእል? ኣየናይ ጲላጦስ እዩ ክፈርዶ ዝኽእል? ግና እታ ሰዓት እቲኣ ምእንቲ ኣነን ንስኹምን ኣዕሩኽቱ ክንከውን፣ ንእዋኑ ጥራይ ዘይኮነስ ንዘለኣለም ብጾቱ ክንከውን፣ ክብረቱ ክንለብስ፣ ተማቐልቲ ሓጎሱን ተማቐልቲ መንግስቱን ክብረቱን ንዘለኣለም ምእንቲ ክንከውን፣ ኩሉ ተዓገሰ፣ ከም ኩሉ ኾነ። ኣበይ እሞ ቋንቋና ክነግሮ? መልክዕ ባርያ ለበሰ፣ ማንም ኮነ። ከማይን ከማኹምን ማለት እዩ፣ መልክዕ ባርያ ለበሰ ክብል ከሎ። ማንም ሰብ ከመይ ጌርካ ደኣ ተለልዮ ክርስቶስ መለኮት ምዃኑ? ብምስክሩን ብተግባራቱን ብፍቕሩን ብለውሃቱን። ነቲ 38 ዓመት ተደነሰ ሰብኣይ ጥምት ጥምት ኣቢልዎ፣ ኣታ ክትሓዊ ዶ ትደሊ ኢኻ? እዚ ሰብኣይ ሓበሻ እዩ ነይሩ መስለኒ። ክንዲ እወን ኣይኮነን ዝብል ዕንክሊል ክብል ጀሚሩ። ክትሓዊ ዶ ትደሊ ኢኻስ? እወን ኣይኮነን እያ እኮ ምላሻ። መምህር፣ እቲ መልኣኽ ክመጽእ ከሎ ብዛ ማይ፣ ከኹሳ ከሎ ነዛ ማይ፣ ኣብኣ ዘብጽሓኒ ስኢነ እኒኹ፣ ከምኣ ኢለ ተደኒሰ። መኣስ ብዛዕባኡ ሓትዩ ፈሊጡ ኣሎ እሱ። ኣነ ዝሓተካ ዘለኹ በሎ ጎይታ፣ ክትሓዊ ዶ ትደሊ ኢኻ? ግን ጸገሙ ፈሊጥዎ ጎይታ ስለ ዝኾነ፣ ጥምት ኣቢሉ ዓራትካ ኣልዕል። ድሕሪ 38 ዓመት፣ ሓደ ወለዶን ፈረቓን ዳርጋ ተደኒሱ ነይሩ። ረኣይዎ። ኣነሲ ነዚ ድኑስ እዚ ዓርከይ ክገብሮ? ናይ ሓደ ካብ ቤት ተኸይዱ ለምጻም ጉንፍ ምስ በሎ፣ ጎይታይ እንተፈተኻስ ከተንጽሃኒ ትኽእል ኢኻ ምስ በሎ፣ ጎይታና የሱስ ክርስቶስ ጉድ ገይሩ። እቱም ሰባት፣ ሕጊ እኮ ኣፍሪሱ እዩ። ሕጊ ኣፍሪሱ የሱስ። ግና ጎይታ እንዲ ቤን ክትከሶ። ንለምጻም ኣይትንክፎን ኢኻ። ግና ሰብኣይ ብቕሉዕ ልቢ፣ 100 ካብ 100 ትሑት፣ 100 ካብ 100 ጽምኣትን ጥሜትን። ፈትየ ኣለኹ። ጣዕ ነዛ ለምጻም ገጽ። ብቕጽበት ዓይኒ ነጺሁ እናተሓጎሰ ኸደ። ከማያ ተስፋ ገብር ሙሉእ ህይወቱ ከምኣ ኢሉ ቀጺሉ ክኸውን። እዚ 38 ዓመት ዝገበረ እውን ተደኒሱ ጎይታና የሱስ ኣብ ሓደ ቦታ ረኺብዎ። ኣታ ወዲ ኣምላኽ ዶ ትኣምን ኢኻ ምስ በሎ፣ ጎይታይ ንሱ መን እዩ? ኣነ ብኡ ክኣምን። ጥበብ መልሲ ኣየሸግሮን እዩ ጎይታና የሱስ። ንሱ እዚ ዝዛረበካ ዘሎ እዩ። ድፍእ ኢሉ ቁልቁል ኣፉ፣ ጎይታይ ኣሚነ ኣለኹ። እዚኣ ኣላ እትሕስብ ቃል። ኪድ እሞ መሊስካ ኣይትበድል። ኣስተውዕሉላ። ጎይታና የሱስ ካብ ጸብርን ጭቃን መርጉ ሓጢኣትን ተቐቢልኩምሉ ዝነበርኩም ኣበሳ ታኼላ ሓራ ኣውጺእኩምሲ እንታይ ኣለኩም ናብ ዓለም ትምለሱ? ጓሓፍ ከተልምጹ? ሃመማ ኣብ ጸባ ምስ ኣተወ እንዲና ንፍንፍኖ። እንታይ ኣለዋ እዛ ዓለም እዚኣ ዘዕዝመና? ካብ ዕርክነት የሱስ ክርስቶስ ዝበልጽሲ ኣበይ ትረኽቡ? እሙን ዓርኪ፣ ዘይስሕት ዓርኪ፣ ዘይክሕድ ዓርኪ፣ ኣብ ድኻምን ሰንከልከልን ቅልጽም ዝኸውን ዓርኪ፣ ኣለኹኻ፣ ኣለኹኺ ዝብለካ ዓርኪ። በይኑ ነገር ይወለድ። ክመጽእ ከሎ ኸኣ ገጹ ክንርኢ እንዲና፣ ክንደይ ደስታን ሓጎስን ክኸውን እዩ ሽዑ። ስሙ ይባረኽ። እሙን ዓርኪ። እዚ ዓርኪ እዚ ኸኣ ከየባተኸ ኩሉ ሳዕ ዓርኪ ዝደሊ እዩ። ከየባተኸ። እንታይ ከይብል? እንሆ ኣብ ኣፍ ደገ ደው ኢለ እኹሕኩሕ ኣለኹ። ኣዕሩኽ ደልዩ እኮ እዩ። ሰምዑ ኣለኹም? እኹሕኩሕ እዩ ዘሎ ቃል ሎሚ ምሸት ንኹልኹም ነቶም ዘይተዓወትኩም ሰባት። ነቶም እተዓወትኩም ከኣ እኹሕኩሕ ኣሎ። እንታይ ክብል? ቀጺልካ ሰዓበኒ፣ ቀጺልኪ ሰዓብኒ። ግዜ ምቁራጽ ኣይኮነን፣ ግዜ ዕልወት ኣይኮነን። ንነፍስኹም ተዋግኡላ፣ ንስመይ ደው በሉ፣ ብደጌታት ክብሪ ምእንቲ ክትኣትዉ። እንታይ ከኢሉ? ኣነ እኹሕኩሕ ኣለኹ። ድምፀይ ሰሚዑ ልቡ ዝኸፍተለይ ዘበለ፣ ኣነ ናብኡ ክኣቱ እየ፣ መሓድሮይ ክገብር እየ። ንሱ ኸዓ ናባይ። እረ ምሳይ ክድረር እዩ፣ ምሳይ ሕብረት ክህልወኒ እዩ ማለት እዩ። እታ ዓባይ ድራር ትመጽእ ኣላ፣ ኣብ ኣፍ ደገ ኸኣ ኣላ። ኩሎም ደቂ ኣምላኽ ካብ ኩላ ገጽ ምድርን ደሴታት ባሕርን፣ ካብ ኩሎም ዓሌታትን ቋንቋታትን ኣህዛብን ህዝብታትን እንእከበላ ሰዓት ኣብ ኣፍ ደገ ኣላ። ዓለም እንተላገጹ የላገጹ፣ እንተሰሓቑልና ይስሓቑ፣ ኣይትሰንብዱ። ውይ፣ ንክርስቶስ ዲኽን ትስዕላ? ኣትን ከ እዮም ትብሉና። ከምዛ ዝያዳና ስረ ዘለዎም ወንፋለጥ ኢና። ስረ ዘለዎም ስንፈልጦም ኢና። እ? ክንደይ ትዕሽው? ኣበይ ዘሎ ክርስቶስ እዩ? ኣበይ እባ ኣለኻ ንስኻ? ኣበይ ኣለኻ? ኣበይ ዘሎ ክርስቶስ ምዃኑ ክትርኢ እንድሕር ደሊኻ ከርእየካ ክእል እየ። ልብኻ ክፈት ንዕኡ እሞ ካብዚ ቃል ኣምላኽ ክሕግዘካ ክእል። ንዕኡ እንተ ዘይደሊኻዮ ከማን ድያ እታ ጽሑፍ? እታ ጽሑፍ ትብል እኮ ብምሉእ ልብኹም እንተ ደሊኹምኒ ክትረኽቡኒ እያ ዝበለት። በርጠጥ እናበልካ ኣይኮነትን። ሓንቲ ተማሃሪት ምሳይ ትመሃር ነበረት፣ ጓል ክላስሜት እያ። ታልክሞኹም ቁመትን መልክዕን እንካባይ። ንኣዛ መልክዕ ካልእ እያ ነይራ። ዓይኒ ፍሩይ ጉልሕምሕም። ኣጓዝ ምሳና ዝነበሩ ኸዓ ንኣኣ ክርእዩ ከለዉ ልቦም ሃነይነይ። ክትጽሊ ኢላ ምስ ተንበርከኸት፣ ኣይ ትሕትና ኣየርኣየትን። ሰጥ ኢላ ኮሪዓ፣ ጸጉሪ ስኻ ኣሎ እንድዩ፣ ከይፍንጣሕ እንታልኩሞ ኮን። ሰጥ ኢላ እንድያ ተንበርኪኻ፣ ያይ ኣምላኽ መልክዕ ክርኢ ክደንን። ክንደይ ቆንጆ ክብላ፣ እ? ሽዑ ጉድ ርእየ፣ ድሕር ኢለ እንድየ ነይረ ከምቲ ነይራትና ሓንቲ መንፈሳዊት ሰብ። ተንበርኪኻ ኣላ እሞ፣ ኪዲ፣ ብቑርዓታ እንድያ ዘላ፣ ኪዲ፣ እታ ጥቓ ተንበርክኺ፣ ነዛ ርእሳ በትንያ እብላ። ዋእ፣ የሱስ የዛረበኪ ዘሎ። እሺ ጎይታይ፣ ተንበርኪኻ ከምዛ ኢዳ ኣንቢራትላ ቅድም ጸሎት ጀሚራ፣ ነዛ ርእሳ ብትን መሰበለትላ፣ ምስቲ ኢዳ ምንባር ሓይሊ መንፈስ ቅዱስ መጺኡ ደሲቑ ምስ ገደፋ፣ ኣብኡ ላዕሊ፣ ዋይ፣ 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 መሓረኒ፣ መሓረኒ፣ ዋይ፣ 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 ይቕረ በለለይ። ከምኡ እዩ ዝገብር ኣምላኽ። ብኹርዓት ኣይትመጽእን ኢኻ፣ ብትሕትና ኢኻ ትመጽእ። ሰጥ። ስለዚ እዚ እንዛረበሉ ጸጋ ኣምላኽ ሕልሚ ደርሆ ኣይኮነን። ደርሆ ክትሓልም ኮላ ደሪኹማ ሰም ተብለማ ቋሕ ካትብል። እንተ ረኣየት ግና ፍረ ደይብሉ ሕልሚ። ኣብ ዝበጽሖ ደይብሉ። ከምኡ ኣይኮናን ኣነ ንስኹም። ንሕና ካበይ ከም ዝመጻና ንፈልጥ፣ ናበይ ከም ንኸይድ ንፈልጥ። ስለምንታይ ኣብዛ ምድሪ እዚኣ ከም ዘሎና ኸኣ ንፈልጥ። ስም እግዚኣብሔር ኣምላኽና እተባረኸ ይኹን። እምበኣር ኣስተውዕሉላ። ዓርክኻ ክኸውን የሱስ ክርስቶስ ብወገንካ ብወገንኪ ክትደልይዎ ግባእ። ንሱ ደልየኩም ኣሎ ኩሉ ሳዕ። ኣበይ ኣሎኻ ዘይበሉኒ እውን ክርከበሎም እየ ኢሉ ብነቢ ኢሳያስ ገይሩ። ክንደይ ሰባት ኣለዉ ዘይፈልጥዎ ነዚ ወንጌል፣ ተስፋ ከም ዘለዎም ግምት ዘይብሎም፣ ግን ሃንደፍደፍ ክብሉ ከለዉ መልእኽቲ መጽእ። ከምዚ ዘሎ እዩ፣ ከምዚ ዘሎ እዩ። ኣብ ናይሮቢ ኬንያ ነዊሕ ኮይኑ ክልተ ግዜ መጽእ ኣለኹ ብስራሕ ኣምላኽ። እዚ ወዲ ምስክር ሰምዖ። ኣነ ይብል ነዞም ንኣምላኽ ዘይኣምኑ ሓደ ካብኦም ኮይነ ንጥፍኣት ዝሰርሕ ነይረ። ታሕታሕቲ ብዙሕ ውጣት ዝሰርሕ። ደሓር ሓደ ግዜ ደርገፍገፍ እናበልኩ ኸይድ እዛ ጋስፕል ትራክት ጽሕፍቲ ናይ ብዛዕባ ምድሓን እትምስክር ንፋስ ካብ ኔው ከብኪቡ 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 ኣብዛ እግሩ የውርዳ። ንሳኩም እኮ እዩ ዘሎ። እዚ ንፋስ ከዓ ትኽ ኢላ ጎይታ እንድልኢኽዎ ትኽ ኢላ መፅያ ኣብዛ እግሩ። ዋ እንታይ ደኣ እዚኣ ርእይ ተበለይ። እቲ ተስፋ ምድሓን ኣብ የሱስ ክርስቶስ ዘሎን ህይወት ዘሎን ትምስክር። ንዓ ምስ ረኣየ ኣንብብ ኣቢሉ ጠፊኤ ባያ ዘለኹ፣ ጠፊኤ ባያ ዘለኹ። ዓርኪ ረሲኣን ኮይነ፣ ዓርኪ ጥፉኣት ክጠፍእ መሊሰ። ትንብርክኽ ኣቢሉ ወይ የሱስ እኔኹ መጻእኩ። የሱስ ከ እንታይ ገይሩ? እኔኹ ተቐበልኩኻ። ወዓል ሕደር እኮ የለን ምስ ኣምላኽ። ንሕና ኢና ሸንኮለል፣ ኣይ ሸንኮለል። ክንገብሮ ንኽእል ነገር ንብጻይና ጽባሕ ምጻእ። ተሸጊሩ ከሎ መሊስና ነሸግሮ። ኣቱም ሰባት ርሕራሔ ናይ እግዚኣብሔር እንተዘይ ለቢስና እኮ ካብ ኣራዊት ንገድድ። ብዘይ ምሕረት ኣምላኽ ኣብ ልባትና ንመን ኢና ክንድንግጽ? ንመን ከ ዓርኪ ክንከውን ንኽእል? ባእሲ እዚ ነስተውዕል። እቲ ዓርክና እንብሎ ሰብ ግና ካብ ክርስቶስ ዝፈልየና እንተኾይኑ ዓርክና ኣይኮነን። እዚኣ ከባድ ምርጫ ክንገብር ኢና። ካብ ክርስቶስ ዝፈልየካ ዓርክኻ ኣይኮነን፣ መጥፍኢኻ እዩ። ኣይትጽልኣዮ፣ ኣይትጽልእያ፣ ግን ጀጋኑ ኩኑ። ንዓርክኻ ንመሓዛኺ ገጽ ንገጽ ንገርዎ። ኣነ ዓርኪ የሱስ ክርስቶስ እየ። ዕርክነተይ ናብ ጸልማት ክልውጦ ኣይደልን እየ እሞ፣ ሳንዳይ እኳ እንተኾንኪ ወይ ዓርከይ እኳ እንተኾንካ ብዛዕባ የሱስ ዝመጸ ኣይከውን። ብሓንሳእ ተሰዓብናዮ ጽቡቕ። ክንፈላለ እንተኾይንና ግና ብዘይ ጽልኢ ብዘይ ቂምታ የሱሰይ መሪጸ ኣለኹ በልዎ። ከይትዝኽትሙ ምእንቲ። በዚ ዘበን ከቢድ መስጎግቲ ዝነበረሉ፣ በሽሓት ክሞቱ ከለዉ ኣብ ትሕቲ መንግስቲ ሮሜ፣ ኣብ ቤት ቄሳር ኣትዩ ደቂ መዛሙርቲ ዝገበረ መን እዩ? ሃዋርያ ጳውሎስ። ኣብ ታሪኽ እንረኽቦ ከዓ ክልተ ካብቶም ፕራይቶሪያን ጋርድ፣ ነቲ ሃፀይ ዝሕልዉ ዝነበሩ ኢሊትስ ኦፍ ዘ ኣርሚ፣ ኣዝዮም ምሁራት፣ ኣዝዮም ሓያላት፣ ክልቲኦም መኳንናት እዮም ነይሮም፣ ኣዘዝቲ። እቲ ሓደ ብምስክር ናይቶም ዝሞቱ ዝነበሩ ኣመንቲ፣ ነቲ ብደሙ ዝሓጸበና፣ ስሌና ኸኣ ደሙ ዘፍሰሰልና፣ ንኡ ኢና ደው እንብል እዮም መዝሙር ምስ ዘመሩ፣ ክተሓታተቱ ጀሚሮም። መን እዩ እዚ ደሙ ዘፍሰሰልና፣ ብደሙ ዝሓጸበና ኢሎም ዝዝምሩሉ እሞ፣ ክሞቱ ከለዉ ኸኣ ዘይፈርሁ? እንታይ እዩ ነገሩ? እንታይ እዩ ምስጢሩ? ሕጂ እቲ ሓደ ዓርኪ ርእይዋ፣ ተንበርኪኹ ኸኣ ንየሱስ ተቐቢልዎ። ነቲ ካልኣይ ዓርኩ፣ በል፣ ብርሃን ረኺበ ኣለኹ ኣነ። ከምዛ ንኣይ ኮይናትለይ ዘላ ሰላምን ደስታን ሓጎስን፣ ዓርከይ ንዓባ፣ ንዓ ንየሱስ ክርስቶስ ከም መድሓኒኻ ተቐበሎ። ያ ኣነስ ክጸንሕ ኢሉ ኣብዩ። እሺ፣ ድሕሪ ንዕኡ ጠርዕሉ ናብ ስልጣናት ይኸስዎ። ተኸሲሱ ደው ምስ በለ ኸዓ ፍርሂ የለ፣ ወተሃደር ምዃኑ ኸዓ ትጠቕሞ እያ ቁሩብ። ኣብ ርእሲኡ ኸዓ ካብ ኣምላኽ ዝለበሶ ትብዓት ኣሎ። በቲ ግዜ እቲ እንታይ ይገብሩ ነይሮም? ነናብስ ነናብር ይቕልቡኻ፣ ኣብቲ ኣሪና ትኣቱ ክትብላዕ፣ ወይ ከዓ ሓዊ ኣጒዶም የንድዱኻ። እሞ ወይ ክሓዶ ነዚ ሓድሽ ዓርክኻ ወይ ትነድድ ምስ በልዎ፣ ያያ እነድድ ደኣ። ሕጂ እቲ ዓርኩ ክነድድ ከም እተፈርዶ እኳ ፈሊጡ እንተኾነ መጺኡ። ከማህ ከይበለ ምዩቕ ዘይብላ ብዓብዪ ደስታ ክመውት ምስ ረኣዮ፣ እምበኣር ዝዓርከይ ሓቁ እዩ። ከምዚ ኣይርኤኹን። እዚ ጅግና ዓርከይ ብህይወቱ ነድድ ርእዮ ኣለኹ። ሓቂ እንተ ዘይከውን ከኣ ህይወቱ ከም ዘይህበላ ፈልጥ እየ። ኣብኣ ሽዑ በለ ዓርከይ ኪዲ ክስዕበኪ እየ ነኻ። ኪድ ኢሉ ኸኣ እሱ ትንብርክኽ ኣቢልካ፣ ጎይታ ኢየሱስ ዓርከይ ኩን፣ ብጻይካ ክኸውን መጺአ፣ ብጻየይ ኩን። የሱስ ኩሉ ሳዕ እሙን፣ ኩሉ ሳዕ ሓቀኛ ዓርኪ፣ በረኸቱ ዘየጉድል፣ በዚሑ እኳ ውሒዱ እኳ ዘይብል፣ ንኡ ኸኣ ብታሕጓስ ተቐበሎ። ንኡ እውን ክነድድ ኢኻ ኢሎም ምስ ፈረድዎ ምዩቕ ኣይበለን። ከም ዓርከይ፣ ከም ዓርከይ ብሓንሳእ ንመውት፣ ብሓንሳእ ከኣ ንዘለኣለም ብሓንሳእ ንነብር። ኩሉ ህዝቢ እናረኣየ ንሱ ከኣ ነደደ። ኣይነደዱን ግን ስጋ እያ ነዲዳ እምበር ብደጌታት ክብሪ ኣትዮም ጎይታና የሱስ ክርስቶስ ክቕበሎም ካብ መንበር ዙፋኑ ደው በለ። ብክሳዶም ሓኒቑ ኸኣ ሓቒፉ ኣእተዎም። ነዚ ዓርክነት፣ እዚ ዓርኪ እዚ ትደልይዎ ዲኹም ሎም ምሸት? ተፍቅድሉ ዲኹም? ዓርክኺ ወይ ዓርክኻ ኣሎ እንተኾይኑ ኸኣ እሙናት ዶ ትኾኑ? ሓቀኛታት ዶ ትኾኑ? ስምዑ እሞ፣ ካብዛ ዓለም እዚኣ እንረብሖ ነገር ክንዲ ፍረ ኣድሪ የልቦን፣ ነፍስና ከተጥፍእ እንተ ዘይኮይኑ። ስለዚ ዝኾነት ትኹን ዝመጸት ትምጻእ፣ ካብዚ ዓርኪ እዚ ዝፈልየና ነገር ከም ዘየሎ ፍለጡ። ከመይ ምእንታኻ ተሓረድና፣ ሙሉእ መዓልቲ ተሓረድና፣ ጸበበና። ግናኸ ሴፍ ዶ፣ ጸበባ ዶ፣ ጥሜት ዶ፣ ካብቲ ኣብ የሱስ ክርስቶስ ዘሎ ፍቕሪ መን ክፈልየና ይኽእል? ዝፍክር ዘሎ ይመስል፣ ሓቁ ኸኣ ክፍክር ኣለዎ። እሞ ዓርከቺ ብርእስኺ ጥራይ ኣይትፈክሪ እምበር ብየሱስ ክትፍክሪ ትኽእሊ ኢኺ። ብጎይታና የሱስ ክርስቶስ ክንምካሕ ንኽእል ኢና። ጽሑፍ እዩ። ዝምካሕ እንተሎ ብክርስቶስ ይመካሕ። ርግጽ እዩ። እዚ ጽሑፍና ኸኣ ንሕና ምእንቲ ክንርባሕ፣ ሕሉፍ ሓሊፉ ዘይነበረና ክብረት፣ ፈጺምካ ኣብ ኣእምሮና ዘይመጸ፣ ክንሓስቦ ዘይንኽእል፣ ተስፋ ዘይብሉ ነገር፣ ንሕናስ ኣዕሩኽ ናይቲ ኩሉ ዝኽእል ክንከውን፣ መን ኢኻ ዘይበሃሉ፣ ኣብ ሓመድ ሓሙኽሽቲ ድኽነት፣ ኣብ ባርነት ሓጢኣት እተጨማለቕና፣ ንሕናስ ዓርኪ ንጉስ ነገስታት፣ ጎይታ ጎይተት ክንከውን፣ ሳላ ጸጋኡ እወ። ነዛ ዕድመ እዚኣ ሸለል ኣይትበልዋ ከይትበኽሩ። ነዛ ዕድመ እዚኣ ትኺድ ትሕለፍ ተገደፍኩማ፣ ብዙሕ ክትከስሩ ኢኹም። ክስራንኩም ከኣ ናይ 70 80 ዓመት ኣይክኸውን እዩ፣ ናይ ዘለኣለም ክስራን። ካብኡ ኣምላኽ የድሕነና። ስሙ ይባረኽ። እግዚኣብሔር ይቕረ ዘይብለሉ ሰብ ኣብዚ የሎን። ጎይታና የሱስ ዓርኩ ክኸውን ዘይደልዮ ሰብ የልቦን ኣብዚ። ስለ ኩልና፣ እንተደሌና ብሓባር፣ እንተደሌና ብውልቀ ሰብ፣ ስለ ዘፍቀረ በጃና ሓለፈልና። እቲ ዕርክነትና እምበኣር ሕሱር ኣይኮነን። ካብ ገንዘብ ዝመጸ ኣይኮነን። ካብ ክእለት ዝመጸ ኣይኮነን። እዚ ዕርክነትና መበቆሉ ካብ ዘለኣለም፣ መስዋእቱ ካብ ዘለኣለም፣ ምልኣት ድሕነቱ ካብ ዘለኣለም። ስለዚ ኢና ከውሒ ምድሓንና ኢልና እንዝምረሉ። እሞኸ ዓርክኻ ድዩ የሱስ ክርስቶስ? ዓርክኺ ድዩ የሱስ ክርስቶስ? ንሱ እንተሓዝኩም ኩሉ ኣለኩም። ድኻታት ከ ኣይኮንኩምን። ኣቐድም ኣቢለ ዘይነገርኩኹምን? ኩላትና ካብቲ ምድራዊ ህይወት ንሱ ዝነበሮ ንሕና ንህብትም። ብኸመይ ኢልካ ከምኡ ትብለና? ክንደይ ሳእኒ ኣሎካ ኣብ ገዛ? ክልተ ድያ ሓንቲ? ክንደይ ካምቻ ኣሎካ? ክንደይ ቀሚሽ ኣሎኪ? ሕሉፍ ሓሊፉ የሱስ ክርስቶስ ሓንቲ ደርሆ ኣጥርዩ ኣይፈልጥን። ካብ ደርሆ ዝሓስር የልቦን። ሕጂ ግን ዋጋ ኣውፂኣ ኣላ። ስግር ኢልካ ምብራዕ ከይድካ፣ ዋጋ ኣውፂኣ ኣላ ደርሆ። ንሱ ጠፊእዎ ድዩ? ኣይኮነን። ርእሱ ኣትሓተ ክብለና ከሎ ንሱ ማለት እዩ። ሕሉፍ ሓሊፉ ድማ ክሳዕ መስቀል ሞት ተዓገሰ። እንታይ ከ ኢሉ? ነቲ ቅድሚኡ ዘሎ ሓጎስ ርእዩ ክሳዕ መስቀል ሞት ተዓገሰ። ምስኡ ኸ እንታይ ይብለና ኣሎ ብዛዕባና? ኣብኣ ዕብራውያን 12 ምዕራፍ፣ ክሳዕ ንሞት፣ ክሳዕ ንደም ኣይተጻረርኩምን። እዚ እባ ሓንቂቕና፣ ሓንቂቕና። ክንደይ ኣመንቲ ከማና ኣብ ብዙሕ ወገን ይሕረዱ ኣለዉ። ኣብ ብዙሕ ወገን። ዝጸንሓልና ንሱ። በዲሎም ድዮም? ኣይኮነን። ዕርክነትና ምስ የሱስ ክርስቶስ ኣይነቋርጽን ኢና ስለ ዝበሉ እዩ። እምበኣርሲ፣ ወዮ እኳ ናይ ሕልናናን ናይ ልብናን መዝሙር ክኸውን ዝግብኦ፣ ነቲ ክንድዚ ዝኣክል ሰናይ ዝገበረለይሲ እንታይ ውሬታ ክመልሰሉ እየ? እሳ እንድያ ትብል ቃል ኣምላኽ። ኣመስጊንካ ዘይጽገብ። ርግጸኛ እየ ገሌኹም ክትጽልዩ ከለኹም ብምስጋና ልብኹም ከም ዝመልእ። ኣመስጊንናዮ ባህ ብሎ ማለት እዩ እምበሪ፣ ደምዲምናዮ ማለት ኣይኮነን። ከመይ ጌርካ ዝበቅዕ ተመስግኖ? ደም ህይወቱ ዘሕለፈልካ መድሓኒ። እንታይ ዝበቅዕ ምስጋና ክትህቦ ትኽእል? ግን ሓንቲ ኣላ ተሐጉሶ። ፍረ ከናፍርና ጥራይ ኣይኮነን። ልብና ማሕደሩን መቕደሱን ኮይና ክሳዕ ሞት እንተ ሰዓብናዮ፣ ኩናኣ ንላዕሊ ኣይሓተናን እዩ። ብኣና ኸኣ ክሕጎስ እዩ። ወይ ዘገርም ቃል ኣምላኽ! ዕርክነት ምስ የሱስ ክርስቶስ ንጽህቲ እያ፣ ቅድስቲ እያ። ዕርክነት ምስ የሱስ ክርስቶስ ረብሓ ገዛእ ርእሳ ኣይትደልን እያ። ዕርክነት ምስ የሱስ ክርስቶስ መገዲ መስዋእቲ እያ። ንዓይ ጠዓመኒ ኣይኮነትን፣ ንብጻየይ የጥዓሞ እያ። ዕርክነት ምስ የሱስ ክርስቶስ ሃይማኖት ምሽቃጥ ኣይኮነን፣ ወይ ነዚ ወንጌል እዚ መናገዲ ምግባር ኣይኮነን። ተረዲኹምኒ ዘለኹም? ብዙሓት ኣለዉ። ምናዳ በዚ ምዕራፍ ዝመጸና ነገራት እንተዘይሓሊኹምዎ፣ ሒዞምኹም ንገሃነም ከንቆልቁሉ እዮም። ሓሰውቲ መማህራን በዚሖም፣ መዳናገርቲ በዚሖም፣ ንሓቂ ዝጠውይዎ በዚሖም። እቲ ቃል ኣምላኽ ኣግሂዱ፣ ጢሞቴዎስ ኮነ ቲቶስ ኣጽንዕዎ፣ ኣንብብዎ። ብሕልፊ እቶም ኣገልገልቲ ወንጌል ኣብዚ ዘለኹም፣ ነተን ጽሑፋት እቲኤን መርሚርኩም ኣኺሉ ዝተርፍ ክትመልክወን ይግባእ። እንታይ ዝብል ኣብኡ? ካብ ስስዕቲ ተጠንቀቑ፣ ጉኑፋት ኣይትኹኑ። ሓሊፉ ዝብሎ ካልእ ኣለዎ። ንቓል ኣምላኽ መናገዲ ኣይትግበሮ፣ ወይ ከኣ ነገልግሎት እዚ ቃል እዚ መሸቀጥን ጅባኻ መምልእን ኣይትግበሮ፣ ዕርክነትካ ምስ ክርስቶስ ከይትፈርስ። እዞም ወተሃደራት መጺኦም ንየሱስ ክርስቶስ ምስ ሓተትዎ፣ ይቕሬታ፣ ንዮሃንስ መጥመቕ እንታይ ኢሉ መሊሱሎም? ንሰብ ብዘይ በደል ኣይትዓምጹ ኢልዎ። ይኣኽለኒ ምባል ከኣ ተምሃሩ። ብዙሓት ሰበኽቲ እዚኣ ጉስይ ኣቢሎምዋ ከዱ። ይኣኽለኒ ዘይፈልጡ፣ መልክዖም ሰብ መስል፣ ግብሮም ግና ዝብኢ። ይቕሬታ፣ ይቕሬታ። በኺኻ ዘይጽገብ፣ ጉይኻ ዘይሕለፍ፣ ትናወጽ፣ ትሓዝን፣ መሸቀጢ ገብርዎ ኣለዉ ብዙሓት ምዕራባውያን። ሓደ እንታይ ኢሉ? መንዲልካ እሞ ስደደለይ፣ መንዲልካ ስደድ፣ ወይ ኣነ ክሰደልካ። ነዛ መንዲልካ ቀቢኤ ክሰደልካ እየ እሞ፣ ሽዑ ምስ መጸትካ ኣብታ ቁስልኻ ወይ ኣብታ ርእስኻ መርዘን ድዩ ኣብኣ ተቐምጣ። ግናኸ ጅራይዋ እታ ሸቐጥ 25 ዶላር ስደደለይ። ጨበል ነሳእኪ። ነቲ ደም የሱስ ክርስቶስ መሸቀጢ ሓዙ። መን ኣሎ ካባኹም ሓንቲ ጥቕሲ ክነግረኒ ዝኽእል ካብ ቃል ኣምላኽ? የሱስ ክርስቶስ ከሕዊ ከሎ ቅርሺ ተቐቢሉ ዝብል መን ኣሎ ካባኹም ክነግረኒ ዝኽእል? ክትረትዓኒ እንተኽኢልካ በዚኣ እታ ዘላትኒ ሒደት ክህበካ እየ። እና ፈሊጠ ኣለኹ ከም ዘይትረኽባ። እሺ። ኣዕሩኽቱ ኣይኮኑን። ከመይ ገይረ ዓርኪ የሱስ ክርስቶስ ዝኸውን? ስስዕቲ። ንኣኻ ረጊጸ፣ ንኣኺ ረጊጸ፣ ናይ ገዛእ ርእሰይ ጥራይ ክሓስብ ከለኹ፣ ካበይ ዝመጻእኩ እየ? ናይ መን እየ? እቲ ጽሑፍ እንታይ እዩ ዝብል? ፍቕርኹም ብዘይ ስስዕቲ። ትርጉማ ግና ከምቲ ቃል ግሪኽ ዝብሎ ወይ ጽርኢ እንታይ እዩ? ፍቕርኹም ብዘይ ፍቕሪ ገንዘብ ይኹን። ትፋቐሩ ከለኹም እንታይ ይረክብ ካብ እከለ ኣይኮነን። እከለ ነፍሱ እዩ። ኣለዎ እንተኾይኑ፣ ዘይብሉ እንተኾይኑ፣ ነፍስኹም ተፍቅሩ፣ ጅቡ ኣይኮንኩምን ተፍቅሩ። ኣሜን ዶ? እወ፣ ጎይታ ባረኽኩም። እቶም ንመሃር ደኣ። ለባማት ክንከውን ንመሃር ደኣ። ኣየወ፣ ኣየወ። እዞም ኩልኹም ኣብዚኣ ዘለኹም፣ ካልኦት ከኣ ተሓዊሶምና። መለኸት ፋም ፋም ምስ ኣበላ የሱስ ከካብ ዘለና ትልዕል ኣቢልና ኣብዛ ደበና ትርኽብ ምስ ኣበልና፣ ኣየኡ ዘሎ ቅዱስ ጓይላ ከምዚ ሕጂ ዘሎ ዓይነት ጭራሕ ምራሕ ኣይኮነን። ኣየኡ ዘሎ ነገር፣ ኣየኡ ዘሎ ነገር። ስለምንታይ? ስለ ዘፍቀርናዮ፣ እቲ እሙን ዓርኪ ናቱ ስለ ዝኾንና መሓዛ፣ ንብጻይና ኸኣ ከም ነፍስና ስለ ዘፍቀርና። ንስዐ። ኣየወ እቶም ፍቁራተይ፣ እቲ ዕድልና ክጽብቕ፣ ነቲ ቃል ኣምላኽ ከምዚ ክንሰምዖ። ኣነስ ስለ ዝሰበኽክዎ ኣይኮነን። ዝኾነ ካብኦም ክሰብኮ ይኽእል እዩ። ሓቂ ስለ ዝኾነ ጥራይ። ሓቂ ስለ ዝኾነ ጥራይ። ተስፋና ዓቢ፣ ወሰን ዘይብሉ። ደቂ ብርሃን እምበር ደቂ ጸልማት ኣይኮንናን። እቲ ዓርክና ኸኣ ሎም ምሸት ናባና ገጹ ርኢ ኣሎ። ጥምት ኣሎ። በስማትና ይፈልጠና። ክንደይ ጸጉሪ ብርእስና ከም ዘለና ከኣ ፈልጠና፣ ገሌና እኳ በሪሕና እንተኾንና። ናይ ኩሉ ዝሕባእ ምስጢር የልቦን። ብዛዕባ መን ንዛረብ ኣለና? እዚ ማንም ዝመስል፣ መን ኢኻ ዘይበሃል ዝመስል። እንታይ ዓይነት ትሕትና፣ እንታይ ዓይነት ትሕትና። ኣዕሩኽተይ ኢኹም ምስ በሎም፣ ሽጎማን ውስድ ኣቢሉ ድግድጊት ተዓጢቑ፣ ጴጥሮስ፣ እግርኻ ሃበኒ። ተጣሊዑ ሕጂ ጴጥሮስ። ምናልባት እውን ሰብ ብምዃኑ፣ ዋ፣ ደሓን ድዩ ጎይታና የሱስ? ደሓን ድዩ? እግሪ ክሓጽብ? እግርኻ ሃበኒ ጴጥሮስ። ንጎይታይ፣ ተረዲእዎ ኣሎ ኸዓ ጎይታ። ኣንዳ ኢልዎ፣ ጴጥሮስ፣ ኣነ እግርኻ እንተ ዘይሓጸብኩኻ ምሳይ ግደ የብልካን። እንታይ ኢና ኣነ ንስኹምሲ እንታይ ኢና ክንምልሰሉ ነዚ? ይሓፍር ነዚ ክርኢ ከሎ። ንጉስ ሰማይን ምድርን ክንድዚ ትሕትና ለቢሱ ከይኣኽሎስ ተደቢርካ ኸዓ ከማን ጥንጥን ኣቢልዋ ድብር ኢሉ እግሪ ደቂ መዛሙርቱ ሓጸበ። ነታ ኣዕሩኽተይ ኢኹም ዝበላ ማሕተም ግበረላ። ማሕተም ግበረልኩም ሎም ምሸት። ኣፍቅድሉ ግና። ጎይታ ባርኹም። እሺ፣ እግዚኣብሔር ስሙ ብሩኽ ይኹን። ሎሚ ምሸት ንዓና ዘድሊ ቃል ተዋሂብና ኣሎ። ስለዚ ምስ ኣምላኽ ሓድነት ወይ ከዓ ዕርክነት ክህልወና፣ ንጎይታ ሎሚ ምሸት ዘይተቐበልኩሞ ኣብ መንጎና ዘለኹም ኣጋይሽ ምስ ጎይታ ትተዓረቑ ወይ ከዓ ሓድነት ክህልወኩም ትደልዩ፣ ኣብ ቅድሚት ክትወፁ ክንሓተኩም ኢና። ውሕስነት የብልናን። ንጎይታ እንተዘይተቐቢልናዮ፣ ነፃ ምርጫ፣ ነፃ ባህሪ ስለ ዘለና፣ ነፃ ፍቓድ ገይሩ ስለ ዝፈጠረና እግዚኣብሔር፣ ናህና ምምፃእ፣ ናህና ሕራይ ምባል፣ ናህና ምፍቃድ፣ ኣእጋርና ምስጓም፣ ንሕና ኢና ንድሕን፣ ካልእ ሰብ ኣይኮነን ዝድሕነልና። ኣቦና፣ ሓውና፣ ካልእ ሰብ ኣይድሕነልናን እዩ። እቶም ኣብ ቤተልሔም ክኸዱ ተነግረሎም፣ ኣብ ቤተልሔም እንተዘይስጉሙ ንየሱስ ክርስቶስ ኣይምረኸብዎን። እቶም ሰብ ጥበብ ምስ ተበርሃሎም እቲ ብርሃን፣ ካብ ርሑቕ ምብራቕ ናብቲ የሱስ ዘለዎ ክመጹ ኣእጋሮም እንተዘይስጉም ንየሱስ ክርስቶስ ኣይምረኸብዎን። ስለዚ ንጎይታ ክንረኽቦ እንተ ደኣ ኮይንና ኣእጋርና ክስጉም ኣለዎ። ንየሱስ ክንቅበሎ እንተ ደኣ ኮይንና፣ ናህና ፍቓድ፣ ናህና ምርጫ እዩ። ካልእ ሰብ ኣይቅበለልናን እዩ። ኣብዚ ክንጽልየልኩም፣ ፍሉይ ዝኾነ ነገር ዘለና ኮይኑ ዘይኮነስ፣ መገዲ እግዚኣብሔር፣ ዕላማ ኣምላኽ ስለ ዝኾነ እዩ። ስለዚ ሎሚ ምሸት ዘይተቐበልኩሞ ንጎይታ፣ ኣነስ እቕበለካ ትብልዎ ሰብ ክትወጹ ክሓተኩም እየ። ንቕድሚት ክንጽልየልኩም ኢና፣ እግዚኣብሔር ከኣ ክቕበለኩም እዩ። እሺ፣ ርእስና እስኪ ንጸሎት ነድንን። ኣእዳውኩም ብምልዓል ተርእዩኒ፣ እቲ ዲያቆናት ሓግዝዎም። ኣእዳውኩም ብምልዓል ንጎይታ ክጽልየልኩም ደልዩ፣ ንጎይታ ዘይተቐበልኩሞ እንተሊኹም ኣእዳውኩም ከተልዕሉ ዝቕበልዎ ኩም ብምልዓል። እሺ፣ እቶም ትኸዱ ዘለኹም ሓንሳእ ተዓገሱና ኢኹም። ኣክንዲ ትኸዱ ጸልዩ እሞኒ፣ ነቶም ንጎይታ ዘይተቐበልዎ ንኽመጹ ድዎም። ክርኢ እስኪ፣ ንጎይታ ክቕበሎ ደሊ ኣለኹ፣ ጎይታ ክኸውን ደሊ ኣለኹ። እቲ ግዜ ናይ መወዳእታ እዋን እዩ። ጽባሕ ናህና ኣይኮነን። ሎሚ ምሸት ኣምላኽ ኳሕኳሓና ከሎ የሱስ ንኽፈተሉ። እንተዘይከፊትናዮ ካልእ ሰብ ክኸፍቶ ኣይክእልን እዩ። ኣብ ልብና ዝኹሕኩሕ ዘሎ የሱስ ባዕሉ እዩ። ስለዚ ንጉስ ሰማይን ምድርን ኮይኑ እናኳሕኩሖ ከሎ እንተ ደኣ ግዜ ዘይሂብናዮ፣ ዕጹው ማዕጾ እንተ ደኣ ገዲፍናዮ፣ ደፊኡ ኣይኣቱን እዩ። በዓል ስልጣን ከነሱ፣ ጎይታ ከነሱ፣ ምኽንያቱ ነጻ ባህሪ፣ ነጻ ምርጫ ስለ ዝሃበና። ኣሎ ዶ ንጎይታ ዝደሊ? ሎሚ ምሸት እንተ ሓሊፍና፣ ምናልባት ጽባሕ ናህና ኣይከውን ንኸውን። ሎሚ ይኸውን ግዜና። መን ኣሎ ንጎይታ ዝቕበሎ? ኢዱ እስኪ ሓፍ ምባል ከርእየኒ። ኢዱ ሓፍ ምባል፣ ጎይታ ክቕበሎ ዝደሊ ኣሎ ዶ? ክሓግዝዎም። እሺ፣ እንተዘየሎ፣ እግዚኣብሔር ተዛረበኩም፣ ኣሕዋትን ኣሓትን እንተ ደኣ ኣሊኹም፣ ክንጽልየልኩም ኢና ማለት እዩ። ናባኻትኩም ክንሓልፍ ኢና። እግዚኣብሔር ተዛረበኩም፣ ኣብታ ዘለኹማ፣ ኣብ ዘለኹሞ ጥራይ ሓፍ ክትብሉ ክሓተኩም፣ ጎይታኻ ክነቕርበኩም ኢና። ኣብ ዘለኹሞ ሓፍ በሉ፣ ጎይታ ፍሉይ ምትንካፍ በረኸት ገብረልኩም። ብጸሎት ክንዓጽዎ ኢና እዛ ኣኼባና። እሺ፣ እግዚኣብሔር ስሙ ብሩኽ ይኹን። ኣምላኽ ተዛረቦ ዘልት ሰብ ተዳልዩ ዘለዎ ሓፍ ይበል። እሺ፣ ስም እግዚኣብሔር ይባረኽ። እግዚኣብሔር ጎይታ ሰማይን ምድርን፣ እዛ ምሸት እዚኣ ቃልካ ስለ ዝሃብካና ንሕጎስ ኣሎና። ወጎይታይ፣ ንሕና ዝግባኣና ባሮት ከነስና ዓርክና ክትከውን ስለ ዝፈቐድካ ተመስገን። ዘሎ ኣሕዋተይ ከኣ ናባኻ ማዕቁቦም ኣለኹ። ፍሉይ ምትንካፍን ምብጻሕን ክትገብረሎም፣ እግዚኣብሔር ኣምላኽ፣ እታ ሕያወይቲ ኢድካ ኣብ ልዕሊኦም ክትከውን፣ ክትትንክፎም፣ ጎደለ ክትመልእ፣ ከም እሙን ዓርኪ እግዚኣብሔር ኣምላኽ ኣባኻ ማዕቁቦም ኣለኹ። እዛ ምሸት እዚኣ እግዚኣብሔር ኣምላኽ ደልዲሎም፣ ተፈዊሶም፣ ተጸናኒዖም ካብዛ ዘለዋ ክወጹ ብርታዐ ሃቦም፣ መንፈስካ ምልኣዮም፣ ፍሉይ ነገር ኣብኦም ግበር። ኩሉ ክብሪ፣ ኩሉ ስግደት፣ ኩሉ ዕብየት ክትወስዶ ንስኻ ብቑዕ ኢኻ። ንስኻ ጎይታ ሰማይን ምድርን ኢኻ። ኣእጋርና ክትሓጽብ እግዚኣብሔር ኣምላኽ ኣዕሩኸይ ክትብለና፣ ምስጢርካ ኩሉ ተኻፈልቲ ክንከውን ካብ ፈቐድካልና፣ በዛ ምሸት እዚኣ ኸኣ ነዞም ባሮትካ ተስዮም ገጽካ ዝደልዩ ዘለዉ ጎይታይ፣ ፍሉይ ምትንካፍ፣ ፍሉይ ረድኤት፣ ፍሉይ ምሕረት ካባኻ ዝደልዩ ዘለዉ፣ ከም ቀደሞም ዘይኮነ ኣለኹ እዛ ምሸት እዚኣ። ባርኮም ጎይታይ፣ ጸጋኻ ኣብዝሓሎም። ኩሉ ክብሪ፣ ኩሉ ስግደት፣ ኩሉ ዕብየት፣ ስግደት። ብስም ጎይታናን መድሓኒናን የሱስ፣ ኣሜን። እሺ፣ ጎይታ ይባረኩም። ቀጻሊ ምሸተ ምሸት መታን ኣቐልጢፍና ክንጅምር ኣቐድም ኣቢልና ንምጻእ፣ ንኻልኦት ዓዲምኩም ከኣ ምጹ። ጸሊና ኸኣ ንምጻእ። እግዚኣብሔር ክዛረበና ነቲ ባርያ ኣምላኽ ንጸልየሉ ዓዲምና ንምጻእ። ጎይታ ይባረኩም።